መብዛሕትኡ ግዜ ሰባት ክብሪ ምርካብ ክብሉ ዘይገብርዎ ጻዕርን ዘይኸድዎ ርሕቐትን የለን። ግናኸ ሓደ ሰብ ብሓቂ ክብሪ ረኺቡ ዝበሃል ካብ ካልኦት ሰባት ክብሪ ምሕታት ወይ ከዓ ትኹረት ምላይ ምስ ዘቋርጽ ጥራይ እዩ። ጭዋ ወይ ስነ ስርዓተኛ ስለ ዝኾንካ ጥራይ ክብሪ ኣይትረክብን ኢኻ። ዓቕምኻን ክእለትካን ንሰባት ስለ ዘርአኻ እውን ነቲ ትደልዮ ክብሪ ከምጽኣልካ ኣይኽእልን። ብጣዕሚ ቅኑዕን ለዋሃን ስለ ዝኾንኩ ሰባት ከኽብሩኒ እዮም ኢልካ ትሓስብ ትኸውን። ንነብሲ ወከፍ ሰብ ዋጋኻ ንምርዳእን ንምስካርን ትጸንተ ደኣ ኮይንካ ንሱ እቲ ቅኑዕ መንገዲ ኣይኮነን። ሰባት ብሓቂ ከኽብሩኻ ዝጅምሩ ልክዕ ንዕኻ ምስ ረኣዩ ምስዚ ሰብ እዚ ዝኾነ ይኹን በኣሲ ወይ ዘይምርዳእ ክህልወኒ ኣይደልን ኢሎም ክሓስቡ ከለዉ እዩ። እዚ ማለት ህላወኻ ብባዕሉ ክቡር ዋጋ ኣለዎ ማለት እዩ። ታሪኻዊ ፈላስፋን ዲፕሎማሰኛን ዝነበረ ኒኮሎ ማኪያቬሊ ብዛዕባ ባሕሪ ወዲ ሰብ ክዛረብ ከሎ ከምዚ ይብል፣ ሰባት ንቕንዕናኻ ጥራይ ሪኦም ኣየኽብሩኻን እዮም። ደረት ዘይብሉ ቅንዕና ንሰባት ከም ዝነዕኻ እዩ ዝገብሮም ኢሉ ነይሩ። ወዲ ሰብ ክሳብ ክንደይ ከም ተዕገሶ ክፈትነካ ይደሊ እዩ። ንኹሉ ብትዕግስቲ ክሓልፎ እየ ኢልካ ምስ ትሓስብ ነቲ ኣጋጣሚ ንሱ ዝረብሕኦም ክጥቀምሉ ይጅምሩ። ኩሉ ግዜኻ ሓይልኻን ዓቕምኻን ንሓደ ሰብ ሓሊፍካ ምስ እትህብ ልክዕ ከም መጥቀሚ ኣቕሓ ተጠቒሞም ይድርቡኻ። እዚ ከዓ ሰባት ኩፍኣት ወይ ድማ ጨካናት ስለ ዝኾኑ ዘይኮነስ በቃ ባህሪ ወዲ ሰብ ስለ ዝኾነ እዩ። ወዲ ሰብ ንየዋህነት ጥራይ ዘይኮነስ ንሓይሊ እውን ምላሽ ይህብ እዩ። ሓይሊ ክብል ከለኹ ግና ብዛዕባ ዓመፅ ወይ ከዓ ጭካና ኣይኮንኩን ዝዛረብ ዘለኹ። ሓይሊ ማለት ርግፀኛ ምዃን ማለት እዩ። ናትካ ደረት ምፍላጥ፣ ነቲ ዘቐመጥካዮ ደረት ድማ ዋላ ንኻልኦት ዘይጥዕም እንተኾነ ኣብ መትከልካ ምጽናዕ እዩ። ተቐባልነት ኣይትድልእ። ናይ ሰባት ተቐባልነት ትደሊ ዓይነት ሰብ ክትከውን የብልካን። ሰባት ተቐበሉኻ ኣይተቐበሉኻ ምንም ከገድሰካ የብሉን። ምሕዳግ ልመድ። ክብረትካ ኣብ ዘይሕለወሉ ቦታ ረሓርሒኻ ንምኻድ ፍርሒ ዘይብልካ ክትከውን ኣለካ። ራእይኻ ሓሉ። ንራእይኻ ዘይድግፍ ወይ ንቕድሚት ዘይድርኸካ ዝኾነ ነገር ንምሕዳግ ድልው ክትከውን ይግባእ። እዚ ስጉምቲ እዚ ብባዕሉ ነቲ ምስ ዓለም ዘለካ ዝምድና ብዓብዩ ይልውጦ። ክስማዕ ኢልካ ዓው ክትብል የብልካን። ንኸትክበር ኢልካ እውን ዋጋኻን ሰባት ተርኢ ኣይግባእን። ግናኸ ዋጋኻን ዘይፈልጥ ንዝንዕቐካን ሰብ እናተዓገስካዮ ከም ዘይትቐጽል ክተርኢ ከለኻ ሽዑ ሰባት ከኽብሩኻ ይጅምሩ። ብዙሓት ሰባት ገዲፎም ንኸይከዱ ብምባል ካብ ፍርሒ ዝተለዓለ ጥቡቕ ክብሉ ይደልዩ። ሰባት ከየእዮምን ኢሎም ጥራይ ክረድእዎ ዘይግባእን ዘይጽበዮምን ነገር መብርሂ ይህቡ። ካብ ኩሉ ንላዕሊ ድማ ሰባት እንተዘይተረዲኦምን ኢኸ ኢሎም ክሰግኡ ከለዉ እቲ ዘለዎም ሓይሊ ብምልኡ ናብ ኢድ ካልኦት ኣሕሊፎም ይህቡ ኣለዉ ማለት እዩ። ነዚ ሓይሊ እዚ ንምምላስ ሰባት ዋላ ይቀበሉኒ ኣይቀበሉኒ ኣየገድሰንን እዩ ዝብል ኣረኣእያ ክተማዕብል ኣለካ። ሽዑ እዮም ሰባት ፍሉይ ምዃንካ ዝግንዘቡ። ንዓዓቶም ንምምራኽ ወይ ንምሕጓስ ዝፅዕር ከምዘየለኻ ምስ ፈለጡ ኣዕብዮም ክሪኢኻ ይጅምሩ። መፁ ኸዱ ብዘየገድስ ዝምድናታትካ ኣብ ናትካ ምርጫ ዝተመስረተ ክኸውን ኣለዎ። ንንዕቐት ዝኸውን ቦታ የብልካን። ማኪያቬሊ ጭካነ ዘይኮነስ ንጹርነት እዩ ዝምህር። መዓዝ ክትዛረብ መዓዝ ክትብል ከም ዘለካ ብዝግባእ ክትፈልጥ ይግባእ። ንኹሉ ክሕጉስ ዝፍትን ወይ ከዓ ቀለኛ ምዃን ኣቋርጽ። ሰባት ከኽብሩኻ ዝጅምሩ ንማንም ኢልካ ባህርያትካ ከም ዘይትልውጥ ምስ ትረድኡ እዩ። ኣብ ሓደ ክፍሊ ካብ ዘለዉ ሰባት እቲ ስቕ ዝበለ ሰብ ካብ ኩሎም ዝለዓለ ሓይሊ ዘለዎ እዩ ይበሃል። ዝገበርካዮ ኩሉ ንሰባት ክትረድእ ኣይትፈትን። ስቕታ ምስ ተብዝሕን ኩሉ ግዜ ምንቅስቓሳትካ ምዝራብ ምስ ተቋርጽን ሰባት ብዛዕባኻ ክፈልጡ ህርፋን ይሕድሩ። ጽሉል እንተጸሪፉካ ዘወር ኢልካ ኣይትርእዮን ኢኻ፣ ምኽንያቱ ጽሉል ምዃኑ ትፈልጥ ኢኻ። ዝኾነ ሰብ እንተጸረፈካ እውን ልክዕ ከምኡ ዝኾነ ግደማዊ ነገር ናዕኻ ክርብሸካ ወይ ከንቀጥቅጠካ የብሉን። ፈተና ምሕላፍ ልመድ። ካብ ባህርያት ወዲ ሰብ ሓደ ምፍታን እዩ። እዚ ሰብ ክሳዕ ክንደይ ክዕገሰኒ ይኽእል ኢሎም ስለ ዝሓስቡ ብተዘዋዋሪ ክሳብ እቲ መወዳእታ ጫፍ ይደፍኡካ። እዚ ፈተና እዚ ምስ መጸካ ግና ወላ ሓንቲ ከም ዘይንቕንቐካ ምስ ዝረእዩ ደረትካ ሽዑ ንሽዑ ይፈልጥዎ። ድሕሪኡ ኣይንዕቑኻን እዮም። ኩሉ ግዜ ንሰባት ክፍቲ እንተኾይንካ እዚ ሰብ እዚ ናብ ዝኸዶ የብሉን ኢሎም ይንዕቑኻ። ይቕረ ምባል ጽቡቕ እዩ። ግናኸ ይቕረ ዝበልካዮ ሰብ ኩሉ ግዜ ናብ ህይወትካ ክምለስ ኣለዎ ማለት ኣይኮነን። ይቕረ በለሎም ግን ድማ ካብ ህይወትካ ኣርሕቆም። ናትካ ግዜን ሓይልን ልክዕ ከምቶም ኣብ ዓለም ብጣዕሚ ክቡራትን ውሕዳትን ዝበሃሉ ነገራት ክቡር ሃፍቲ ክኸውን ኣለዎ። ንዕቐት ካብ ውሽጢ እዩ ዝጅምር።
ብዙሓት ሰባት ዘይምኽባር ወይ ንዕቐት ካብ ካሊእ ዝጅምር ይመስሎም። እቲ ሓቂ ግን ንዕቐት ካብ ርእስኻ እዩ ዝጅምር። ሓደ ሰብ እንተኒዕቑና ንሕና ንርእስና ኒዕቕናያ ወይ ከዓ ዓርስና ኣየኽበርናን ማለት እዩ። እንታይ ከም ትዕገስን እንታይ ከም ዘይትዕገስን ኣይፈለጥካን ማለት እዩ። ሓቀኛ ውሳነ ክትውስን ከለኻ ነቕነቕ ዘይምባል እዩ። ብኣሽሙር ንዝጸርፈካ ሰብ ብስሓቕ ኣሕሊፍካዮ ማለት ንዕኡ ገጽ ሂብካዮ ኣለኻ። ማኪያቬሊ ኣብ ከምዚ ዓይነት ኩነታት ስቕ ኢሉ ብርጋዕ ዒንቱ ጥራይ ይምጠመቶ። ጸርፊ ወይ ኣሽሙር ዝዛረብ ሰብ ካባኻ ግብረ መልሲ ይጽበ እዩ። ንስኻ ግን ብስቕታን ብዓይኒ ብምጥማትን ጥራይ ምላሽ ምስ ትህቦ ምቾት ትኸልኦን ብባዕሉ ከም ዝሓፍር ትገብሮን። ብተወሳኺ ከዓ መጠን ዝሓለፎ የቕሬታ ምሕታት ኣብ ማሕበረሰብ ዘለካ ዋጋ ዘውርድ እዩ። እዚ ድማ ብርእስኻ ርግጸኛ ከም ዘይኮንካ ዘርኢ እዩ። ሰባት ክፍተት እንተረኺቦም ክብዝብዙኻ እዮም ዝፍትኑ። ነዚ ንምስባር ድማ ብስቕታን ናይ ስምዒት ምላሽ ብዘይምሃብን ምሃሮም። ኣፍካ ክትከፍት ከለኻ ዘረባኻ ብጣዕሚ ዝተመጣጠንን ዋጋ ዘለዎን ክኸውን ኣለዎ። ትሕትናን ድኽመትን ፈሊኻ ፍለጥ። ኣብ ባህልናን ማሕበረሰብናን ትሕትና ኣዝዩ ዝድነቕ ክቡር መንነት እዩ። ግናኸ ብዙሕ ግዜ ሰባት ንትሕትና ከም ድኽመት ገይሮም ክወስድዎ ይረኣዩ እዮም። ሓቀኛ ትሕትና ማለት ርእስኻ ቆሪፅካ ንኻልኦት መርገፂ ምግባር ኣይኮነን። ዋጋኻ እናፈለጥካ ንኻልኦት ብኣኽብሮት ምትሓዝ እዩ። ነቲ ዝግባእካ ክብሪ ምስ ዝትንክፉ ግና ልክዕ ከምቲ ኣብ ላዕሊ ዝተጣቕሰ ብስቕታን ብርሕቐትን ግብረ መልሲ ክትህብ ክትኽእል ኣለካ። ኣይፋል ምባል ዘይምኽኣል ወይ ከዓ ንኹሉ ሰብ ክትሕጉስ ምፍታን መወዳእትኡ ባዶነት እዩ። ኣይፋል ምባል ባህልና ክኸውን ኣለዎ። ንዝጎድኣካ ወይ ንዘይጠቕመካ ነገር ኣይፋል ምባል ዓርስኻ ምኽባር እዩ። ስምዒታዊ ብስለት ከተማዕብል ኣለካ። ሓደ ሰብ ከቆጣዓካ ወይ ክሕዝነካ ኢሉ ኣሽሙር ክድርብየልካ ከሎ ብስምዒት ምላሽ እንተሂብካዮ ነቲ ንሱ ዝደልዮ ዕላማ ኣሳኺዕካዮ ኣለኻ ማለት እዩ። ስቕታኻን ርግኣታኻን ግን ነቲ ሰብ ከም ዝስነፍን በቲ ዝበሎ ነገር ከዓ ከም ዝተዓሰን ይገብሮ። እዚ ድማ ዝለዓለ ብስለት እዩ። ብሓፂሩ ዋጋኻ ብባዕልካ እምበር ብኻልኦት ኣይውሰንን እዩ። ርእሱ ዘየኽብር ሰብ ካልኦት ከኽብርዎ ትፅቢት ክግበር የብሉን። መጀመርታ ርእስኻ ኣኽብር፣ ድሕሪኡ ዓለም በዓላ ክተኽብረካ እያ። ክቡራትን ፍትዋትን ተዓዘብቲ ናይዚ ቻናል ካብዚ ቪድዮ እዚ ዝተምሃርኩሞ ትምህርቲ ኣብ ኮመንት ጻሓፉለይ። ነዚ ቻናል ሓደሽ እንትኾንኩም ከዓ ሳብስክራይብ ብምግባር ናይዚ ቻናል ቤተሰብ ኩኑ። ነዚ ቪድዮ እዚ እውን ሼር ብምግባር ከምኡውን ላይክ ብምግባር ደገፍኩምን ሓልየትኩምን ኣርዩና። ትግርኛ ኢንስፓይሬሽን